ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ካብ ማእከላይ ባሕሪ ድሒኖም ን13 መዓልታት ኣብ መርከብ ዝጸንሑ መብዛሕትኦም ኤርትራውያን ዝኾኑ 120 ስደተኛታት ሽዱሽተ ሃገራት ኤውሮጳ ክቕበልኦም እየን። ኢትዮጵያ ኣብ ሓደ ወርሒ 8,000 ናይ ገዛ ሰራሕተኛታት ናብ ስዑድ ዓረብ ክትልእኽ እያ። ፈረንሳ ንሓንቲ ፓኮ ሽጋራ ዋጋ ምሳሕ ኮይኑ። ኣማኑኤል ግርማየ፣ ሰላም። ብመንገዲ ሳትላይት፣ ኢንተርነትን ሓጺር ማዕበልን እትከታተሉና ዝኸበርኩም ሰማዕትና፣ ናይ ሎሚ ዓርቢ 16 ነሓሰ ፈነወና ይፍልም ኣሎ። ብዝርዝር ናይዚ ኣቐዲምኩም ዝተኸታተልኩሞ ኣርእስታት ዜና ክጅምር እዩ። ምክትታልኩም ብኽብሪ ንዕድም። هذه إذاعة إرنا. ካብ ባሕሪ ድሒኖም ንክልተ ሰሙን ኣብ መርከብ ዝጸንሑ 31 ቆልዑ ዘለዎም 120 ስደተኛታት ሽዱሽተ ሃገራት ኤውሮጳ ክቕበልኦም ከም ዝተሰማምዓ ቀዳማይ ሚኒስተር ኢጣልያ ጁሰፔ ኮንተ ኣፍሊጡ። እቶም መብዛሕትኦም ኤርትራውያን ዝርከብዎም ስደተኛታት ቅድሚ ክልተ ሰሙን ኦፐን ኣርምስ ብዝተባህለት መርከብ ትካል ግብረ ሰናይ ካብ ማእከላይ ባሕሪ ክድሕኑ እኳ እንተኸኣሉ፣ ትቕበሎም ሃገር ብምስኣኖም ካብታ መርከብ ክወርዱ ይኹን ናብ ገማግም ባሕሪ ሃገራት ኤውሮጳ ክጽግዑ ኣይከኣሉን። ካፕቴን ናይታ መርከብ ብውሕዱ ነቶም ትሕቲ ዕድመ ዝኾኑ ቆልዑ ህጹጽ ቆላሕታ ብምግባር ኣብ እስጳኛ ናይ ዕቑባ መስርሕ ክጅመረሎም ዘቕረቦ ጥርዓን ብመንግስቲ እስጳኛ ክንጸግ እዩ ጸኒሑ። እንተኾነ ቀዳማይ ሚኒስተር ኢጣልያ ብዝሃቦ ሓበሬታ እቶም ኣብ ሰንፈላል ዝጸንሑ ስደተኛታት ፈረንሳ፣ ጀርመን፣ እስጳኛ፣ ፖርቱጋልን ሮማንያን ክቕበልኦም ተሰማሚዐን ኣለዋ። ኣብዚ 13 መዓልታት ካብ ገማግም ባሕሪ ሊብያ ካብ ዝተበገሳ ጀላቡ ዝደሓኑ ብዙሓት ኤርትራውያን ዝርከብዎም ኣስታት 500 ስደተኛታት ዝቕበልኦም ሃገራት ስኢኖም ኣብተን ዘድሓንኦም መራኽብ ከም ዝጸንሑ ጸብጻብ ኣሶሽየትድ ፕረስ ካብ ሮማ ሓቢሩ። ኣብዚ ዝሓለፈ ወርሒ ኣስታት 300 ስደተኛታት ዝጸዓነት ጀልባ ኣብ ማእከላይ ባሕሪ ብምጥሓላ መብዛሕትኦም ኤርትራውያን ዝኾኑ 150 ሰባት ሞይቶም እዮም። ድሕሪ እዚ ሓደጋ እዚ ሓያሎ ትካላት ግብረ ሰናይ መራኽበን ብምውፋር ህይወት ኣብ ምድሓን ተዋፊረን እኳ እንተለዋ፣ ዝቕበልኦም ሃገራት ኣብ ምርካብ ግና ከቢድ ብድሆ ገጢምወን ይርከብ። ኣብ ኢትዮጵያ ኣብ ሓደ ወርሒ ኣስታት 8,000 ናይ ገዛ ሰራሕተኛታት ናብ ስዑድ ዓረብ ንምልኣኽ ምድላዋት ከም ዝተጻፈፈ ሳውዲ ጋዜጣ ሓቢራ። ጋዜጣ ኣልመዲና ብወገና ንቆንስል ኢትዮጵያ ኣብ ስዑድ ዓረብ ብምጥቃስ ኣብ ዘቕረበቶ ጸብጻብ፣ ኣብ ኢትዮጵያ ናይ ገዛ ሰራሕተኛታት ንምቑጻር ዝተዳለዋ ብውሕዱ 150 ወኪላት ኣለዋ። ብመሰረት እቲ ሓበሬታ፣ ብመንገዲ እዘን ወኪላት ኣብ ሓደ ወርሒ ክሳብ 8,000 ሰራሕተኛታት ናብ ስዑዲ ንምልኣኽ ብሚኒስትሪ ዕዮ ስዑዲ ዝተማእከለ ብኤሌክትሮኒክስ ዝተሰነየ ናይ ሰነድ ምድላው መስርሕ ክካየድ እዩ። እተን ኢትዮጵያውያን ቅድሚ ናብ ስራሕ ምውፋረን ንባህሊ፣ ስርዓትን ሕግን ስዑዲ ዓረብ ዝምልከት ናይ ሓደ ወርሒ ስልጠና ክወሃበን ምዃኑ ይግለጽ። ንሓንቲ ካብ ኢትዮጵያ ትለኣኽ ናይ ገዛ ሰራሕተኛ ካብ 7 ክሳብ 8,000 ሪያል ስዑዲ ዓረብ ወይ ድማ ኣስታት 2,000 ዶላር ወጻኢ ከም ዘድሊ ዝጠቐሰ እቲ ጸብጻብ፣ ወርሓዊ ደሞዝ ኣስታት 1,000 ሪያል ወይ ድማ ኣስታት 260 ዶላር ከም ዝበጽሕ ኣፍሊጡ። ኣብ ስዑዲ ዓረብ ኣብ ናይ ገዛ ስራሕ ዝተዋፈራ ኣስታት 2.4 ሚልዮን ወጻእተኛታት ከም ዘለዋ ጸብጻባት እታ ሃገር የመልክት። ኢትዮጵያ ሓንቲ ካብተን ብብዝሒ ሰራሕተኛታት ገዛ ናብ ስዑዲ ዓረብ እትልእኽ ሃገር እያ። እንተኾነ ኣብ ልዕሊ ብዙሓት ኢትዮጵያውያን ሰራሕተኛታት ብስዑዳውያን ብዙሕ ግፍዕታት ከም ዝወርድ ብተደጋጋሚ ይግለጽ። ስዑዲ ዓረብ ኣብዚ ክልተ ዓመታት ልዕሊ 250,000 ኢትዮጵያውያን ብግፍዒ ናብ ዓዶም ከም ዝሰጎገት ጸብጻብ ሂዩማን ራይትስ ዎች ይወቅስ። ካብ ዕለት ናብ ዕለት እናዛየደ ንዝመጽእ ዘሎ ብዝሒ ኣትከኽቲ ሽጋራ ክትቆጻጸር ዘይከኣለት ፈረንሳ፣ ዋጋታቱ ዓመታዊ ክትውስኸሉ እያ ትረአ። ኣብዚ እዋን እዚ ንሓንቲ ፓኮ ሽጋራ ኣስታት 10 ዶላር ክትሸይጥ ዝወሰነት ፈረንሳ፣ ብሰንኪ ምትካኽ ንዝስዕብ ጥዕናዊ ጸገም ንዝግበር ናይ ሕክምና ወጻኢታት ካብዚ ብኽቡር ዝሽየጥ ዘሎ ናይ ሽጋራ ኣታዊታት ንምክሕሓሱ እያ ትጽዕር። 75 ሚእታዊት ናይ ነፍሲ ወከፍ ሽያጥ ሽጋራ ግብሪ መንግስቲ እዩ። ኣብ ኤውሮጳ ሓንቲ ካብተን ዝኸበረ ዋጋታት ሽጋራ ዘለዋ ፈረንሳ፣ ምስ ጎረባብታ ጀርመንን ኢጣልያን እንተተወዳዲራ ጥራይ ብዕጽፊ ዝዛየደ እዩ። በዚ ዋጋ እዚ እውን ደው ትብል ኣይትመስልን። ኣብ ሳልስቲ እዚ ድማ ብምትካኽ ሽጋራ ንዝብከል ዘሎ ጎደናታታ ንምጽራይ ሓድሽ ተበግሶታት ክውሰድ ምዃኑ ይዝረበሉ ኣሎ። ዘትከኽዎ ሽጋራ ፈቐድኡ ዝድርብዩ ሰባት ብምቕጻዕ ጽሬት ጎደናታት ፈረንሳ ምሕላው ሓደ ካብቲ መደብ እዩ። ኣቐዲማ ኣብ ህዝባዊ ቦታታት፣ መጓዓዝያ፣ ኣብያተ መግቢ፣ ባራትን ካልእ ከባቢታትን ሽጋራ ከይትከኽ ዝኸልከለት ፈረንሳ፣ ሕጂ ድማ ተካኽ ሽጋራ ፈቐድኡ ምድርባይ ብጽኑዕ ክትእግድ እያ ትመስል። ኣብ ጎደናታት ፓሪስ ቡንን ሽጋራን ዘዘውትሩ ዓማዊል ነዚ ኣብ ልዕሊ ሽጋራ ዝግበር ዘሎ ጽዑቕ እገዳታት ንባህሊ እታ ከተማ ዘህስስ እዩ እናበሉ ክቃወሙ ይስምዑ። ብፍላይ ነንዕለት ዝውስኽ ዘሎ ዋጋታቱ ዋጋ ምሳሕ ኮይኑ ክብሉ እዮም ዘማርሩ። ምስ ጥዕናን ብከላ ከባብን ተኣሳሲሩ ስለ ዝግለጽ ግና ሰማዒ ክረኽቡ ይኽእሉ እዮም ዝብል ግምት የለን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ምስ ተረፈ ትሕዝቶና ምክትታልኩም ክትቅጽሉ ደጊምና ንዕድም። መኣዝን ጥበባት። መኣዝን ጥበባት ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ሰላም፣ ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ ንሎሚ ተመዲቡ ዘሎ ትሕዝቶ መኣዝን ጥበባት መቐጸልታ ናይቲ ዝሓለፈ ዓርቢ ዝተፈነወ ኮይኑ፣ ዕላል ምስ መንእሰይ ሰሎምን ጸሃየ እዩ። እዚ መንእሰይ ኣብተን ብሉጻት ተባሂለን ብደረጃ ዓለም ስምን ስልማትን ዝረኸባ ፊልምታት ኤርትራ ከም በዓል ኣቕላስያን ትዕግስትን ንኣብነት ብመዳይ ኤዲተር ዝተሳተፈ፣ ኣብዚ ዝሓለፈ ዓመታት ድማ ክሳብ ሕጂ ኣብ ዘሎ መድረኽ ኣብ ብርክት ዝበለ ፍቱው ደርፍታት ከም ዳይሬክተር፣ ኤዲተር፣ ካሜራማን ኮይኑ ክሰርሕ ዝጸንሐ እዩ። መንእሰይ ሰሎሙን ጸሃየ። ምስ መንእሰይ ኤዲተር ሰሎሙን ጸሃየ ዝገበርክዎ ዕላል ካልኣይን ናይ መወዳእታን ክፋሉ ስዒቡ ክቐርብ እዩ። ሰናይ ምክትታል። ክሳብ ፍጻሜ መደብ ምሳይ ክትጸንሑ ዝዕድመኩም ኣዳላውን ኣቕራብን ሽሻይ ገብረሃንስ እየ። ደጊመ ሰናይ ምክትታል። እታ ናይ መጀመርያ እስኮሜሳ እያ ትብል፣ እታ ናይ መጀመርያ። ካልኣይቲ ሽዑ ቀያሕ ርግቢት። ብድሕሪኡ ቀያሕ ርግቢት ትብል ሰሪሕና ማለት እዩ። ጸኒሓ እውን ሳራ ትብል ሰሪሕና ማለት እዩ። እሳ እውን ናይ ሚኒስትሪ ጥዕና እያ ተሰሪሓ። ኦኬ። እዘን ክልቲኤን ፊቸር ፊልምስ እየን፣ ናይ 2 ሰዓት ዝኸይድ ንውሓት ዘለወን። ብድሕሪኡ ምስ ባህላዊ ጉዳያት ዝተሓዝ ከዓ ድሕሪ እቲ ውግእን ሓንቲ ናይ ትሪፖሊ ገለ ዝነበረት ፊልም እያ። ኣርእስታ ረሲዐ ኣለኹ። ድሕሪ እቲ ውግእ ትብል ሰሪሕኩማ? ድሕሪ እቲ ውግእ ብኣብርሃም ዝተደርሰት ማለት እዩ። ኣብርሃም ተስፋልኡል። ልክዕ፣ ኣብርሃም ተስፋልኡል ዝተደረሳ ዶኩሜንታሪ ሰሪሕና ማለት እዩ። ድሕሪ እቲ ውግእ ትብል። ኦኬ። ድሕሪኡ ካብቲ 2010 ምስ ኣተዎ ማለት እዩ፣ ዳርጋ ዓመት ዓመት ሲ ንገብር ነርና ማለት እዩ። ድሕሪኡ ጓል ምስሌነ ትብል ስራሕ ሰሪሐ ማለት እዩ። ጓል ምስሌነ? ጓል ምስሌነ ትብል ምስ ናይ ዓዲ ምስ ገለ ተሓዝያ። ኣብ ናይ ቀደም ዛንታ መልስ መልሰካ። እወ። ኦኬ። ዓበይቲ ተዋሳእቲ ዘለዋ ማለት እዩ። በዓል ብጫ፣ በዓል ማሕታ፣ ብዙሓት እዮም ንክትጠቕሶም ኣብኡ ዘለዉ። ብሳውንድ ፊልም ደረጃ እያ? እሳ ብፊቸር ፊልም ደረጃ እያ፣ ልክዕ። ኢሳያስ ጸጋይ እውን ኣብኡ ተሳቲፉ ማለት እዩ፣ ተሓባቢሩ ብዙሕ ነገራት። ኣቢብ ሓይለኣብ ደራሲያ። ዓወት ስዩም ድማ ከም ሰኣላይ ነይሩ ማለት እዩ። ዳይሬክተር ከዓ ዳንኤል ተስፋማርያም ሜዙራ እዩ ማለት እዩ። ኦኬ። ብድሕሪኡ ጽቡቕ ርክብ እዚ መዓስ ክኸውን ኣሎ ሕጂ? ሕጂ ከባቢ 2011 ክኸውን ኣሎ። ብድሕሪኡ ሽዑ ጽቡቕ ርክብ ጌርና ማለት እዩ። ዳርጋ ከም ፋሚሊ ክንዓቢ ጀሚርና ምስ ሜዙራ፣ ኣቢብ ማለት እዩ። ጸኒሕና ሽዑ ትዕግስቲ ትብል ፊልም ሰሪሕና። ትዕግስቲ ኣጋጣሚ ኣብ ኤርትራ እቲ ኣብቲ ሽዑ ዝነበረ እቲ ዝለዓለ ናይ ጽሩራ ብልጫ ረኺባ ማለት እዩ። እቲ ዘይተበጽሐ ሰለስተ ነይሩ፣ እቲ ናይ መወዳእታ። ኣብ ወጻኢ እውን ከይዳ ቁሩብ ኣብኡ እውን ጽቡቕ ሽማ ኣትሪፋ ማለት እዩ። ብቤስት ፊቸር ፊልም ተዓዊታ ማለት እዩ ኣሜሪካ። እሳ ነው ከም ኤዲተር እየ ዝሳተፍ። ኤዲት ጌርካ ከም ቤስት ኤዲተር እውን ኣብኡ ወሲደ ማለት እዩ፣ ኣብታ ኣጋጣሚ ዝነበረ ሽልማት። ጸኒሕና እውን ኣቕላስያ ትብል ጌርና። ኣቕላስያ ትብል። ተመሳሰሊ ካራክተር እዮም ዘለወን። ተመሳሰልቲ እዮም እቶም ካራክተርስ። እቲ ስቶሪ ካልእ እዩ። ምክንያቱ ትዕግስቲ ቢንያም ፍስሃጽዮን እዩ ደራሲያ። ኣቕላስያ ሜዙራ እዩ ማለት እዩ። ኣብ ክልቲኤን ከዓ ዳንኤል ሜዞራ እዩ ዳይሬክተር ማለት እዩ። ተረዲእኒ። ንስኻ ኤዲት ጌርካየን ክልቲኤን? ያ። ጸኒሕና እውን ስንክሳር ትብል፣ ኣማኒት፣ ይቕረ ንመን ዝብላ ፊልምታት ብዙሓት እየን። ድሕሪ ካልኦት ነይረን። እዚአን ሰሪሐ ማለት እዩ። ጎን ጎን ብጣዕሚ ጽቡቕ እንታይ ዝበሃል ጸኒሑካ። እወ፣ ንፈቲና መቸም ኣይግድዓናን ከዓ እቲ ዓውዲ። ቪድዮ ክሊፕስ ከዓ ሽዑ ጎኒ ጎኒ ማለት እዩ ዝሰርሖ ነይረ። ኣብቲ መወዳእታ እየ ከማን ዳርጋ፣ እቲ ግዜ ስለዘይብለ። እንታይ መሳርሒ ትጥቀም ነርካ ኣብ ኤርትራ ከለኻ? እዘን ትብለን ዘለኻ ፊልምታት ክትሰርሕ ከለኻ እንታይ መሳርሒ ትጥቀም ነርካ? ማለት ከዓ ኣብ ኮምፒውተር ማለትካ ድዩ? ኣብቲ ኮምፒውተር እቲ ፕሮግራም እንታይ ትጥቀም ነርካ? እንታይ ዓይነት ፕሮግራም ትጥቀም ነርካ? ፕሮግራም ዳርጋ ኣዶብ ፕሪሚየር እዩ ካብ መጀመርያ፣ ካብቲ ዝጀመረሉ ዳርጋ ኣዶብ ፕሪሚየር ካብ ዝበልኩ ተቐዳመይቲ ዝነበረ ስራሕና ኣዶብ ፕሪሚየር 6.5 ነይሩ፣ 6.5። እቲ መጀመርያ ዝነበረ፣ ድሓር እናማዕበለ ዝመፀ ብኣዶብ ኣነ ዝበዝሕ ስራሕ ዘካይዶ ነይረ ማለት እዩ። ኮምፒውተር ከዓ እተን ኩለን ፊልምታት ሲ ብኣዶብ ኢኻ ጌርካ? እወ፣ ብኣዶብ እዩ። ኩለን ፊልምታት ብኣዶብ እየ ሰሪሐ። ኢፌክት ክፍለጥ ነይሩ ዶ ሽዑ ዋላስ ፕሪሚየር ጥራሕ ነይሩ? ክፍለጥ ነይሩ፣ ግን ከምቲ ምዕቡል ኢፌክት ኣይነበረን። ኣነ ሕጂ ኣብ ኢፌክት ብዙሕ ምጥቃም ኣይፈቱን ነይረ፣ ምክንያቱ ገለ ሪያሊቲ የጉድሎ ስለ ዝኾነ። እንታይ ኣብ ምንቃኸሉ ግዜ ከምቲ ኣንተይ ዝበልኩኻ ምሻ ኣሎ፣ ክትገብሮ ተኾንካ ብፅቡቅ ኣፍልጦ ሃሊካ ክትገብሮ ኣለካ። እቲ ንዑ ዝኸውን ከይፈለጥካ ክትገብሮ ከለካ ወይ እቲ ናቱ ተኣማንነት የጉድል እዩ። ዋላ እቲ ንዑ ዝኸውን ኮምፒውተር ሓይሊ እውን የብልካን፣ እቲ ንዑ ረንደር ዝገብር ኢፌክት ገለ ድሓር ግዜ ከዓ ይወስድ እዩ። ሕጂ ኣብቲ ክሪኤቲቭ ክስታይ ክንዲ ትኸይድ ኣብቲ ሞር ቴክኒካል ነገር ግዜካ ተጥፍእ። ሕጂ ኣይመርፆን እየ ብዙሕ ግዜ፣ ምክንያቱ ንዑ ዝኾንዎ ሰባት ኣለዉ። ይፍቱን እየ፣ ግን ከም ቀንዲ ናተይ ክስታይ ኣይኮነን ማለት እዩ። ኣብቲ ግዜ እቲ ኢኻ ትብለኒ ዘለኻ ፕሪሚየም ነይሩ? ኣብቲ ግዜ እቲ፣ እወ፣ ኣብቲ ግዜ እቲ ፍኹስ ዝበለ ኢፌክትስ ነይሩ። ከምዚ ምሻሎ ንሓደ ፌድ ኣውት ጌርካ ክተጥፍኦ ንሓደ ሰብ ወይ ከምዚ ናይ ስፒሪት ነገር ናይ ሞይቱ ዝትስእ ዓይነት ነገራት ክትገብር ከለካ ትጥቀመሉ። ከምኡ ማስ ቤዚክ ዝኾነ ዓይነት ነይሩ። ከምኡ መስል ማለት እዩ። ያ፣ ብኸምኡ ትጥቀም ነርካ። ድሕሪኡ ኣብቲ ግዜ እቲ ከዓ ክሊፓት ትሰርሕ ከም ዝነበርካ እውን ጠቂስካለይ ነርካ። ክሊፓት ሕጂ ድሒረ ክስታይ ገይረዮ፣ ይተሓጋገዝ ነይረ ኣብ ዝኾነ ስራሓት ዝሰርሖ፣ ግን ከም ክሰርሓሉ ዝጀመርኩ ዳርጋ ድሒረ ኣብቲ 2012 ገለ ከባቢ ማለት እዩ። ኣብቲ ምውፃእካ ግዜ ዝኸውን ዘሎ። ኣብቲ ቅድሚ ምውፅአይ ዝነበረ ግዜታት ኣብኡ ሕጂ ብዙሓት ናይ ከም በዓል ቆርጫጭ፣ ዘማች፣ ጣኒቆ፣ ፀጉ ገለ ብዙሓት ገለ ገለ ስራሓት ሰሪሐ ነይረ፣ ብርክት ዝበለ ማለት እዩ። ዋና ኤዲተር ኮይንካ? ኩሉ ኣብኡ ከም ሰኣላይ፣ ከም ዳይሬክተር፣ ከም ኤዲተር ኮይነ ዝሰርሕ ነይረ። ስእሊ ካብ መዓዝ ጀሚርካዮ ማለት እዩ? ናይ ስእሊ ካብ ኣብቲ ዝሓለፈ ስራሕ እውን ኣብ ገለገለ ዝሳተፍ ነይረ እየ ስእልታት። ኣብ ብዙሕ ነገራት ግን ከም ናተይ ዓውዲ ኣይኮነን ሒዘዮ። እቲ ግን ኤዲተር ኩሉ ግዜ ኤዲተር ተኾንካ ከምዚ ኣብ ኩሉ ዓውድታት ሲ ንስኻ እቲ ማስተር ማይንድ ክብለካ ነቲ ነገራት ትጠዋውዮ ንስኻ ኢኻ። ኩሉ እቲ ጌጋታትን እቲ ርድኢታትን ንስኻ ኢኻ ተንብቦ። ኣንቢብካ ከዓ ናብ ስእላዊ ተርጒምካ ተምፅኦ ማለት እዩ። ኩሉ ግዜ ሲ እታ ስራሕ ሲ ኣብ ኤዲት ኢና ከም ብሓድሽ ትፅሓፍ። ከምኡ እየ ዝብል ኣነ። ከምዚ ዲጂታል ራይቲንግ ሲስተም እዩ ንዓይ ኤዲቲንግ ሲ። ብዘይ ኤዲቲንግ ሲ ዋላ ሓንቲ ክትከውን ስለ ዘይትኽእል። ሕጂ እቲ ሓሳባት እቲ ናይ ስእሊ፣ ናይ ድርሰት፣ ናይ ዳይሬክቲንግ ኩሉ እንዳተማሃርካ ክትከይድ ክኸውን ዝግብኦ ዝነበረ ነገራት ከምዚ ክኸውን ነይርዎ ትብል። ገሊኡ እውን ክትቅይሮ ትፍትን ኢኻ። እቲ ሲኮንስ ተቐይርካዮ ሓደ ሓደ ግዜ ኣብ ኤዲቲንግ እቲ ትርጉሙ እውን ኮምፕሊትሊ ክትቅይሮ ትኽእል ኢኻ። ሓደ ሓደ ግዜ ከም ብሓድሽ እውን ትደርስ ኢኻ ማለት እዩ ኣብቲ ኤዲቲንግ። ዘይተሓሰበ ኣብቲ ባይታ ወይ ኣብቲ ፅሑፍ ዘይነበረ ከም ሓድሽ ትደርሶ ማለት እዩ ኣብ ኤዲቲንግ። ጀስት ብሲኮንስ ምቅያር ጥራይ፣ ግዜ ንውሓት ምሃብን ምሕፃርን፣ ኣየናይ ቀዲሙ ይመፅእ ኣየናይ ድሒሩ ይመፅእ። ሲምፕሊ ኣብነት ክበካ ሓንቲ ስራሕ ሲ ሓደ ከም መምህር ንሓደ ካልእ ከርእዮ ከሎ ሓንቲ ነገር ንኣብነት ንበሎ ዝኾነ ነገር ኣጀማምርኣ ወሳኒት እያ። መን እዩ መምህር፣ መን እዩ ተምሃራይ ክትፈልጥ። ኩሉ ግዜ ኣብቲ ስእሊ ብተምሃራይ ተጀሚርካያ እታ ስእሊ፣ እቲ መምህር ናቱ ተምሃራይ እዩ ዝመስል ኣብቲ ኤዲቲንግ፣ ተረዲእካኒ? ሕጂ እቲ ሲኮንሲ ኣገዳሲ እዩ ኩሉ ግዜ። ሕጂ ሓድሽ ድርሰት ትፈጥር ኣለኻ ማለት እዩ። ያ፣ ያ። I hope ተረዲእካ ኸውን እቲ ኣባህላይ። ተረዲእካ፣ ኖ፣ ተረዲእካ። እዋ፣ ነቶም ሰማዕትና ከመይ ይርድኦ እምበር ኣነስ ሕዘካ ኣለኹ። እዋ። እዋ። ፈታትነ ንባዕለይ። እዚ ነይሩ ማለት እዩ። ያ። ብድሕሪኡ ኣብ ስደት ኣብ ጀርመን ምስ መጻኹ ከዓ ናይ ዝተፈላለዩ ሙዚቀኛታት ክሰርሓሎም ጀሚረ። ከም በዓል ሕጂ እቲ ብኤርትራ ዝነበረ ድሕረ ባይታስ ሓጊዙካ ኣሎ ብጀርመን ምስ መጻኻ? ብጣዕሚ፣ ብጣዕሚ። እሱ እዩ እቲ መሰረተይ። ማለት ካልእ መሰረት የብለይ፣ ንሱ እዩ መሰረተይ። ኣብኡ እየ ኩሉ ፍልጠተይ ወላ እቲ ክእለተይሲ ደሊበ እየ መፂእ ማለት እዩ። ኣብዚ ከዓ ምስቲ ዘለካ ናይ ኢንፎርሜሽን ቅልጣፈ፣ እቲ ትደልዮ ነገራት ከዓ ኣይትስእኖን። መፅሓፍ ዝደለኻዮ መፅሓፍ ትረክብ፣ ዝኾነ ነገር ማለት እዩ መቸም። እሱ ከዓ ኣየቋረፅክዎን ማለት እዩ። ቀፃሊ ነብሰይ ዝምህር ማለት እዩ። ቀፃሊ ወላ ኣብቲ ዘይሰርሓሉ ሰዓታት ግድን ከንብብ ኣለኒ ዝኾነ ነገር። ናይስ። እንታይ ትሰርሕ ሕጂ? ብኸመይ ትናበር ብዘይካ እዚ ናይ ሙዚቃ ስራሕ? መቸም ብኡ ትናበር ኢላ ክሓስብ ኣይክእልን እየ። ክገርመካ ሕጂ በቲ ናይ ሙዚቃ ገለ ብዙሕ እኳ ኣይናበርን እየ። ግን ኣብ ጀርመን ምስ መጻኹ ክልተ ዶኩሜንታሪ ፊልም ሰሪሐ ነይረ። እንታይ ዓይነት ማለት እዩ? ሕጂ ክልተ ዶኩሜንታሪ ፊልም እዩ። እቲ ሓደ ምስ ወጻእተኛታት እዩ። ኦኬ። ኣብኡ ሕጂ ከም ሙሉእ ሓይሊ ናይታ ስራሕ ኮይነ ሰሪሐ ማለት እዩ። እቲ ዕማምሲ ኩሉ ዓሚመዮ፣ ካብ ድርሰት ጀሚርካ ዳይሬክቲንግ፣ ስእሊ። ኣብ ድርሰት ከኣ ኣቲኻ? እወ፣ እብለካ ነይረ፣ ከምዚ ጽሕፍ የንብብ ፈቱ እየ። ሕጂ ንነፍሰይ ዝዕቅቦ ጽሑፋት ነይርኒ። ኦኬ። ግን ንህዝቢ ከውፅኦ ዘይተዳለኹሉ ቁሩብ ዝደግማ ነገር ኣላ። ከምዚ ክትገብሮ ተኾንካስ ቁሩብ ከተብስሎ ኣለካ ሓደ ነገር። ሕጂ ዘብስሎ ዝነበርኩ ነገራት ነይሩ፣ ክጥቀመሉ ወሲነ ሽዑ ማለት እዩ። እዚ ሕጂ ከም ደራሳይ ፋንድ ረኺብካሉ ማለት እዩ። እወ፣ እታ መጀመርያ ፋንድ ረኺበላ፣ ሻያን እያ ትብል እታ ስራሕ። ሻያን ናይ ሓንቲ ኣብኡ ዘላ ካራክተር ሽም እዩ። እታ ፊልም ሻያን ትብል፣ ዝተፈላለዩ ወጻእተኛታት እዮም ካብ ዝተፈላለየ ዓዲ ዝመጹ ኣብዚ መጺኦም። ገሊኦም ብዙሕ ኣብ ህይወቶም ዘጥፍኡ፣ ብዙሕ ነገር ዝጠፍኦም ማለት እዩ። ብስደት ዝመጹ፣ ገሊኦም ከዓ ተምሃሮ ኮይኖም ዝመጹ ማለት እዩ። ነዚኦም ግን ሓንቲ ተራኽቦም ነገር መፅያ ማለት እዩ። ንሳ ከዓ ሙዚቃ ማለት እዩ። ሕጂ ቋንቋ ዋላ ኣይረዳድኡን፣ ዝተፈላለዩ ዓሌት እዮም፣ ዝተፈላለዩ ቋንቋ ኣለዎም። ገሊኦም ጀርመን እዮም፣ ደቂ ዓዲ እዮም፣ ገሊኦም ከዓ ካልኦት ዓዲ እዮም። ግን ኣብቲ ሚውዚክ ሓደ ቋንቋ እዮም ዝዛረቡ ኩሎም፣ ዋላ ሓንቲ ፍልልይ የብሎም። ሕጂ ነዚኣ ከም ኮር ናይቲኣ ክስታይ ወሲደ ከም ዶኩሜንታሪ ፊልም ገብራ ወሲነ ማለት እዩ። እቲ ናቶም ኣመዓባብላን እቲ ስቶሪ ኣብ መንጎ ዝመፅእ ልክዕ ከም ኩሉ ብሓፂሩ እቲ ናይ ዛንታ መልክዕ ኣትሒዝካዮ። መልክዕ ሒዙ ከም ሓደ ዶኩሜንታሪ ፊልም። ኣነ እውን ኣባል ናይቶም ክስታይ ኣብ ሙዚቃ ስሕት ኢሎም ምስኦም ዝፃወት ማለት እዩ። ኣብ ገለ ክፃወት ከለዉ ንናተይ ንፋን ማለት እዩ። እዚኣ ሰሪሐያ ብድሕሪ እዚኣ። ሕጂ በየናይ ቋንቋ ፅሒፍካዮ እዚ ትብለን ዘለኻ ዛንታ? ሕጂ እዚ ዝብለካ ኣለኹ፣ እቲ ቀንዲ እቲ ናቱ ሜይን ቋንቋ ጀርመን እዩ ኦፍ ኮርስ። ግን ሳብታይትል ወይ ታሕቲ ኣለዎ ትርጉም ዝፅሓፍ ንኻልእ ዓለም እውን ክሰምዖ ማለት እዩ። ድሒራ ብከተማ እዚ ካይዘርስላውተርን ዘለኽዎ ጀርመን ዝተመወለት ሓንቲ ዓባይ ዶኩሜንታሪ ፊልም ማለት እዩ ሰሪሐ። ሕጂ ንሳ ምስ ትብለኒ ዘለኻ ኣብታ ቀዳመይቲ ፊልም ሲ ነቲ ቋንቋ ጀርመን ኣጽኒዕካ ብቋንቋ ጀርመን ኢኻ ጽሒፍካያ ዋላስ ካብ ትግርኛ ናብ ጀርመን ተርጉምካያ? ኖ፣ ኖ፣ ኖ። ሕጂ ምስ መጻኹ ኣብዚ ዓዲ ከባቢ 5 ዓመት ገይረ ተቐሚጠ ኣለኹ። ኣራይ። እቲ ቋንቋ ኣብ ክንደይ ዓመትካ ንዓ ሰሪሕካያ? ኣብ 2 ዓመተይ ማለት እዩ። ኦኬ፣ ኣብ ካልኣይ ዓመትካ? ኣብ ካልኣይ ዓመተይ። እቲ ዝሓለፈ ዓመታት ቁሩብ ናይ ስደት ነገራት ብዙሕ ነገር ይወፅረካ እዩ። እቲ ቋንቋ ትፈልጦ ኣለካ። ሕጂ ቋንቋ ብዙሕ ዳርጋ ባዕለይ ጀሚረዮ ክመሃሮ፣ ድሕሪኡ እውን ዕድል ናይ ምምሃር ምስ ረኸብኩ ክሳብ ኣብቲ ናይ ዩኒቨርሲቲ ሌቨል ተማሂረ ማለት እዩ። ኦኬ። ብድሕሪኡ እንታይ ዓይነት ተማሂርካ? መዓስ ወዲእኻ? ሕጂ እቲ ቋንቋ ማለት እየ። እቲ ትምህርቲ ሽዑ ምስኡ ዝተሓዝ ከዓ ናይ ካልእ ፊልድ ከፅንዕ ስለ ዝደሊ ዝነበርኩ፣ ምስኡ ምስቲ ቋንቋ ዝተሓዝ እቲ ናብቲ ዝደልዮ ዝነበርኩ ናይ ዩኒቨርሲቲ ከእትወኒ ዝኽእል ዓውድታት እሱ ከፅንዖ ነይርኒ። ገሊኡ ሪቫይዝ ገብሮ ዝግበኣኒ ማለት እዩ። ምክንያቱ ካብቲ ናይ ዓውዲ ሕክምና ቁሩብ ፍልይ ዝብል እዩ። ሕጂ ግድን ኣብኡ እቲ ናቹራል ሳይንስ የድልየኒ ነይሩ ማለት እዩ። እቲ ኩሉ በዓል ማትስ፣ በዓል ፊዚክስ ገለ ጎኒ ጎኒ ናይቲ ቋንቋ ገይረዮ። ብጣዕሚ ፅዑቕ እዩ፣ ከቢድ እዩ ነይሩ እቲ ኩነታት። ግን ኣጋጣሚ ሓሊፈዮ ንዑ እውን ወዲኤ ማለት እዩ። እሱ እቲ ቋንቋ ከም ዝበልኩኻ ምስኡ ተማሂረ ግድን እዩ፣ ብዘይቲ ቋንቋ ስለ ክትቅፅል ዘይትኽእል። ድሓር እዛ ስራሕ እዚኣ ከዓ እቲ ዝኸብደኒ ብእንግሊሽ፣ እቲ ገሊኡ ከዓ ብጀርመን። ብዙሓት እውን ኣብኡ ዝተሳተፉ ነይሮም ሰራሕተኛታት ኮይነ ፅሒፈ ማለት እዩ። ጀርመናውያን ተሳቲፎም ነይሮም ኣብቲ ስራሕ እውን። ምክንያቱ እቲ ናይ ቋንቋ ኣደ ቁሩብ ግዜ ዝሓትት ነገር ስለ ዝኾነ ሓደ ሓደ ግዜ ግድን እዩ እቲ ቋንቋ ተዛረብቲ ቋንቋ ኣደሲ ከድልዩካ ማለት እዩ ስራሕ። ድሓር እዛ ዝበልኩኻ ብከተማ ዝተመወለት ምስ ስደተኛታት እተሓሓዝ ስራሕ ማለት እዩ ሰሪሐ። ኣውራ ትብል እያ እታ ኣርእስታ። ሕጂ ክልተ ነገር። እታ ቀዳመይቲ ሕጂ ኣበይ ተራእያትልካ? ከመይ ነይሩ ዝርጋሓኣ? ከመይ ነይሩ ናይ ሰብ ርእይቶ? ከመይ ነይሩ እቲ ተመክሮኻ ኣብኣ? ብምንታይ መንገዲ ከተራእያ ናብ ሰባት? ክልቲኤን እየን ገርመካ፣ ክልቲኤን ናብ ክልቲኤን ክጥርንፈልካ ኣብ ሲነማ እየን ተራእየን። ኣብቲ ዓቢ ሲነማ ተራእየ ማለት እዩ። ዳርጋ እቲ ሬዞናንስ ወይ እቲ ናይ ሰብ ተቐባልነት ብጣዕሚ ማሲ ኣይተፀበኹን፣ ልዕሊ ትፅቢተይ ኮይኑ። ዳርጋ ሲነማ መሊኡ ክኣቱ ስጋዕ ዝኽልከለሉ ዝነበረ ግዜ ኮይኑ ነቲ ሰብ ማለት እዩ። ኣብ ዝተፈላለዩ ኣርቲክልስ ወላ ኣብ ጋዜጣታት፣ መፅሄት፣ ኣብ ቲቪ፣ ኣብ ብዙሕ ማስ ሜድያስ ኣቃሊሖም ማለት እዩ። መዛረቢ ርእስቲ ኮይኑ። መዛረቢ ርእስቲ ኮይኑ ማለት እዩ። እታ መጀመርያ ከምኡ ጀሚራ፣ እታ ካልኣይቲ ከዓ ከምኡ መዛረቢት ኮይና ማለት እዩ። ክልቲኤን ከምኡ ኮይነን በዚ ቁሩብ ተጓዒዛ ማለት እዩ። እዚ ይመስል እቲ ስራሕ። ሽዑ እዚ ደርፍታት ንሪኦ ዘለና ቀንዲ ኣነ ብኡ እንደ ንክትዕልል ምሳይ መሪፀካ። ዘይተፈልጠ ብዙሕ ሃብቲ ፀኒሑካ ማለት እዩ። ፅቡቅ ነገር። ያ፣ ሕጂ መዓስ ተካይዶ ነርካ እዚ ዝረኣናዮ? ዝበዝሕ ግዜ ናይ ፍፁም በራኺ ሰሪሕካ ኣለኻ ኣብ ቪድዮ ክሊፕ። ብካሜራ ከምኡውን ብዳይሬክቲንግ ብኤዲቲንግ ሰሪሕካ ኣለኻ ኣብ ገለገለ ደርፍታት። ከመይ፣ እንታይ፣ ከመይ እዩ እዚ ብዛዕባ ዘዕልለና? ብኸመይ ኢኻ ተካይዶ? ሕጂ እዚ ከምዚ ማለት ኩሉ ብመደብ እዩ። ከምዚ ኣብተን ዘለዋኻ ግዜ፣ ኣብተን ዘለዋን ግዜ ወይ ፍፁም እውን ዘለዎ ግዜ ኢና ሓንቲ ፍልይቲ ግዜን መዓልትን ፈሊና ኣብኣ ክንሰርሓ ንፍትን። ቅድሚኡ ግን ቅድመ ምድላዋት ንገብረሉ ማለት እዩ። እንታይ ዓይነት ቅድመ ምድላዋት እቲ ስራሕ ሕጂ ንኣብነት እሱ ብወገኑ እቲ ስርሑ እቲ ሙዚቃ ምስ ወድኦ ናባይ የሕልፎ። ሕጂ እቲ ኣነ ከዓ እቲ ናተይ መዳይ ከዓ እቲ ኩሉ እታ ሙዚቃ ምስ መፀትኒ ብመልክዕ ዛንታን ብስእላዊ ምንቅስቃስን ብቪድዮ ክሊፕ ወይ ብፊልም ክፅሕፋ ፍትን ማለት እዩ። ስቶሪ ቦርድ ይሰርሐላ። ትፈጥረላ እቲ ምስኣ ዝኸይድ ዛንታ፣ ምስኣ ዝኸይድ ኣነ ፅሕፈላ፣ ኣነ ፈጥረላ፣ ኣነ ፅሕፈላ ማለት እዩ። እቲ ፅሒፈ ከም እቲ ደርፊ ዝመፀካ ሙዚቃ ጥራሕ ኣይኮነን ዝመፀካ፣ ደርፊ ብመሰረቱ እዩ ዝመፀካ። ተወዲኣ እታ ደርፊ ምስ ሙዚቃ ትመፅእ። ግን ብኣውዲዮ ትመፀካ። ከም ዘለዎ ትራንስሌት ኣይገብሮን እየ ነቲ እሱ ዝተሰርሐ ነቲ ሙዚቃ። ፈጠራዊ ዝኾነ ቁሩብ ምስኡ ክኸይድ ዝኽእል ዛንታ ኣብ ገለገለ ቁሩብ ንሰባት እንሻሎ ብካልእ ክርእይዎ ከም ዝኽእሉ ገይረ ከቕርቦ ፍትን ማለት እዩ። እሳ ምስ ወዳእኩ ከዓ ፍፁም ምስ ዓገበላ ናብቲ ካልኣይ ፌዝ ወይ ናብቲ ካልኣይ ስቴጅ ንኸይድ ማለት እዩ። ሽዑ እቲ ቆፀራ ጌርና እቲ ቦታ ንዕኡ ዘድሊ ቦታ ንመርፅ። እቲ ቦታ ተመሪፁ ኣነን ንብረተይ ንመፅእ፣ ፍፁም እውን ከምኡ ማለት እዩ። ኣብታ ቦታ ሽዑ ከምታ ኣብታ ኣበይ ኣበይ ኢኹም ትስእልዎ ዝበዝሐ ደርፍታትኩም? ኣበይ ስኢልኩምዎ ቅድሚ ሕጂ ዝበዝሐ? ሕጂ ዝበዝሐ ኣብ ጀርመን እዩ። ዝበዝሐ ስራሓት ኣብ ጀርመን እዩ። ስለምንታይ ጀርመን ትመርፅዎ? ዳርጋ ፍፁም እውን ብዙሕ ንጀርመን ብስራሕ ስለ ዝንቀሳቐስ። ብኡ ስራሕ ወላ ብካልእ ስራሕ? ብስራሕ ይንቀሳቐስ እዩ፣ ብካልእ ስራሕ ወላ ዝበዝሕ ከዓ ንዕኡ ኢሉ እውን መፅእ ነቲ ስራሕ ማለት እዩ። ሕጂ ኣነ ከዓ ዋላ እቶም ተዋሳእቲ ዝበዝሕ ኣብ ጀርመን እዮም ዘለዉ ማለት እዩ? ዝበዝሑ መብዛሕትኦም ዳርጋ ኩሎም ክንብሎም ንኽእልና ካብ ዝተፈላለየ ክፋላት ጀርመን ይመፁ ማለት እዩ። ኣብ ናይ ኩሎም ማለት እዩ፣ ኣብ ናይ ፍፁም ዘይኮነ ጥራይ ኣብ ናይ ኩሎም ግን ብፍላይ እስኻ ተንቀሳቒስካ ዝሰራሕካዮስ ብዙሕ የለን? ተንቀሳቒሰ ብዙሕ ዝሰራሕኮ የለን ካብ ዓዲ ወፂአ ማለት እዩ። ከም ዝበልኩኻ ምስቲ ግዜ ከዓ ናተይ ብጣዕሚ ፅዑቕ ኮይኑ እቲ ሰዓታተይ ንክንቀሳቐስ ቁሩብ ዘየፍቅደለይ ኮይኑ፣ ግን ከምኡ መደባት ኣለና፣ ተንቀሳቒስካ ክስራሕ ዝኽእል ፊልምታት እዩ፣ ሾርት ፊልምስ ወይ ሚውዚክ ቪድዮስ ኣብ መደብ ኣሎ ማለት እዩ። ክንደይ ሰሪሕካ ኣለኻ ሕጂ? ክንደይ ክብለካስ ምስ ክንደይ ሰባት ሰሪሕካ ኣለኻ ኣብ ደገ ካብ ትመፅእ ብዘይካ ምስ ፍፁም? ዋው፣ ብዙሓት እዮም። ምስ ምሕረተኣብ ርእየልካ ነይረ። ልዕሊ 10 ዝኾኑ፣ ልዕሊ 10። እስከ ጥቀሰለይ እቶም ሰባት፣ እቲ ኣውዲየንስ መታን ነቲ ስራሕ ኣተኩሮ ሂቡ ክሪኦ ድሕሪ ሕጂ፣ እስከ እንታይ እንታይ ክትጠቕሰለይ ትኽእል ካብኦም? ኦኬ፣ ኣስማት ከይርስዕ ምናልባት ኣብ መንጎ እምበሪ ብዙሓት እዮም። ካብቶም ሳጅ በልካ በዓል ሓድሽ በሃል ኣብ ኖርወይ ይቕመጥ፣ ሮቤል ሚካኤል፣ ሮቤል ሃይለ፣ ተወልደ ካሳ፣ ፍጹም በራኺ ብዓብዩ ማለት እዩ። ብዙሓት እዮም ኣሽማቶም። ሕጂ እቲ ናይ ኤዲቲንግ ነገር እንታይ እዩ ዘለኒ ሕቶ ምስለካ? እወ። ነቲ ተዓዛባይሲ ገለገለ ሰባት ኣለዉ እቲ ዛንታ ናይቲ እቲ ትሕዝቶ ናይቲ ደርፊ ንበሎ፣ እቲ ሙዚቃ ንበሎ፣ ብሓፈሽኡ እቲ ርዝነት ናይቲ ሙዚቃን ርዝነት ናይቲ ግጥምን ባይታ ዘቢጡ እንዳሃለወ ከሎስ በቲ ናይ ኤዲት በቲ ዝረአ ጥራሕ እቲ ሰብ ይታለል ኣሎ ገለ ዝብሉ ሰባት ኣለዉ። ዋላ ሓንቲ ፍርያት ዘይብሉ ክነሱሲ በቲ ቪድዮ ጥራሕ እቲ ሰብ እንታይ ይበሃል ክኸውን ኣሎ። ከመይ ትሪኦ እስኻ ነዚ? ልክዕ ኣለኻ። እንታይ እናኾነ ከይዱ፣ I think እቲ ኣብ ገለ ምሻሎ ዕሙቕ ዝበለ ኣፍልጦ ድዩ ወይ ሸለልትነት ድዩ ክበሃል ይኽእል። እቲ ሰብሲ ኣብ ክንዲ እቲ ትሕዝቶ ሲ ዋላ እቶም ዝሰርሑ ማለት እዮም፣ ነብሰይ እቲኻ ማለት እዩ፣ ኣብቲ ኣስቴቲክስ ወይ ከዓ ኣብቲ ፅባቐ ጥራይ የተኩር። ሕጂ ገሊኦም ገርመካ ሕልፍ ሓሊፎም ዋላ ኣብቲ ስታይሲ እቲ ግጉይ ክስታይ እንድዩ ኩሉ ግዜ ካብቲ ዝሰማዕካዮ ወይ ዝረኣኻዮ እንዲኻ ትምሃር። ኣጋጣሚ እቶም ቅድሜኻ ወይ ዝምህሩኻ ወይ እቶም ዝምህርዎም ግጉይ መንገዲ ሒዞም ዝፀንሑ ምሽ ነቲ ስነ ጥበብሲ ብኻልእ የረድእዎም። ሕጂ ገሊኦም ኣለዉ ከም ዝበልኩ ሕልፍ ሓሊፎም ኣብ ክንዲ እቲ ትሕዝቶ ወይ ኣብቲ ንስኻ ትሰርሖ ዛንታ ክንዲ ዘተኩሩ ሲ ኣብቲ ፅባቐ እንታይ ዓይነት ኢፌክት ክኣትዋ እዩ፣ እንታይ ዓይነት ከለር ክትቅይር ኢኻ፣ ገፀይ ከተልምፀለይ ትኽእል ኢኻ፣ ምሻሎ ኣብቲ ብጣዕሚ ትሑት ዝኾነ ደረጃ ወሪዶም ሓቱኻ ማለት እዩ። ሕጂ ውሕዳት እዮም ኦፍ ኮርስ እቶም ንዓይ ከምኡ ዘጋጠሙኒ፣ ግን ኣብ ካልእ ትሪኦ ከም ዝበልካዮ እውን ንስኻ ዝገለፅካ ሕጂ እውን ሞርሲ ኣብኡ ጥራይ ከይዱ። ሕጂ እዚ ኣነ ናይ ኣፍልጦ ጉድለት እዩ ዝብሎ። ኣብቲ ዓውዲ እቲ ሲ ብዕሙቕ ዝበለ ኣፍልጦ ኣይፀንሐን። ትርጉም ስነ ጥበብ እውን ብልክዕ ኣይተታሕዘን ኮይኑ ይስማዓኒ። ምክንያቱ ጥበብ እዩ፣ ስነ ጥበብ ሲ ጥበብ እዩ፣ ካብ ጥበብ እዩ ዝመፅእ። ሕጂ ኩሉ ግዜ ጥበብ ዘይተሓወሶ ናይ ቀደም እንድሕር ርኢኻዮ ኮንካ ዋላ ብኖርማል እንታይ ኢና ንብሎ ሸሪጥ ንብሎ ናይ ቀደም ካሴት ኣብ እንታይ ዝበሃል ዝኣቱ ፓናሶኒክ ኣትዩ ዝስማዕ ዘይረአ ጥራሕ ዝስማዕ ዝነበረ እቲ ደርፍታት ሽዑ ግዜ ክትስማዕ ከሎስ ፅባቐ ነይርዎ፣ ተመስጦ ነይርዎ፣ ሓያል ደርፍታት ነይሩ ብዘይ ቪዥዋል ማለት እየ። ልክዕ። ሕጂ እቲ ቪዥዋል ተወሲኽዎ ኣብ ክንዲ ዝፅብቕ ሲ ዝደክም ፍርያት ብጣዕሚ ብዙሕ እዩ። ልክዕ። ኣብቶም ተዋሳእቲ ዝያዳ ገንዘብ ይፈስስ፣ ዝያዳ ኣተኩሮ ይግበር ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ። ኣብቲ ንብሎ ዘለና ምስ ኤዲቲንግ ዝተሓሓዝ ከዓኒ ዝያዳ ኣተኩሮ ይግበር። ሕጂ እቲ መልእኽቲ ናይቲ ናይቲ ደርፊ እቲ ግጥሚ እዩ ወይ እቲ ዜማ እውን ክኸውን ይኽእል እዩ። እዚኦም ግን እንዳደኸሙ ይኸዱ ኣለዉ። ሕጂ እንታይ ክግበር ኣለዎ እስኻ ትብል? መን እዩ ክሕይል ዘለዎ? እቲ ንዑ ዝሰርሖ ዘሎ እሱ እዩ ክሕተተሉ ክብለካ ሲ፣ እንዳፈለጥካ ትፅዮ እንድሕር ኮንካ፣ ትፈልጥ ተኾንካ ማለት እዩ፣ ኣብ መወዳእታ ሲ ዝሕተተሉ ካልእ ሰብ የለን፣ ንስኻ ትሕተተሉ። ክትሕተተሉ ምዃንካ ፈሊጥካ ከዓ ማለት ሰነድ እዩ ኩሉ ግዜ ስነ ጥበብ፣ ፅባሕ ንጎ ገንፂልካ ትረኽቦ ሰነድ እዩ። ማዕረ ክንድኡ ሓላፍነት ወሲድካ ክትሰርሖ ኣለካ። ዘይከውን እንተኮይኑ እቲ ስራሕ ከዓ ኣይከውን እዩ ምባል ከዓ ነውሪ ኣይኮነን። ወይ እዚኣ ዓቕምኻ ተኮይና ከዓ እዚኣ ዓቕሚ ኣይኮነትን ክሰርሓ ኣይክእልን እየ እሞ ሶሪ ናብ ካልእ ዓቕሚ ዘለዎ ሰብ ውሰዳ ወይ ትፅናሓልካ ክትብሎ ንሰብ እውን ፅቡቅ እዩ ይብል ኣነ። ሕጂ ብካልእ ወስድዎ እዮም ገለገለ ሰባት ከምኡ ክትብል ከለካ ከምዚ ዘነኣእስካዮም ገለ መስል፣ ግን ኣብ ስነ ጥበብ ኩሉ ግዜ ንሕስያ የብሉን። ኣሎ ሰበይ ሰብካ የብሉን ስነ ጥበብ። እታ ዓቕምኻ እያ ተውፃእካ፣ ፃዕሪ ከዓ ከድልየካ እዩ ግድን እዩ። ኣብ ርእሲኡ ከዓ ምምሃርን ትምህርትን ከድልየካ እዩ። ዋላ ቤት ትምህርቲ ዘይከድካ ነብስኻ ክትምህራ እውን ኣለካ፣ ግዜ ከተጥፍኣላ ኣለካ። እዚ ሓላፍነትካ እዩ። ሕጂ እወ ከምዚ ኩሉ ግዜ ሕጂ ኣሎ ከም ዝበልካዮ፣ ሕጂ ሓደ ሓደ ግዜ ደርፍታት ኣሎ ኣብ ቴፕ ክትሰምዖ ከለካ ወይ ኣብቲ ሚውዚክ ጥራይ ክትሰምዖ ከለካ ብኻ እቲ ቪድዮ ዘይረኣኽዎ ትብለሉ ግዜ ኣሎ። ምክንያቱ እቲ እስኻ ትስእሎ፣ ኢማጂን ትገብሮ፣ ኣብ ርእስኻ ትፈጥሮ ስእሊ እሱ ይብርትዕ ካብቲ ዝስራሕ። ሕጂ ሳምታይምስ ብጣዕሚ ትሓዝን። ሕጂ ክትንከፍ ዘይደልዮ ናይ ቀደም ስራሓት ኣሎ። ነቲ ኢማጂኔሽን ናይ ሰባት እዮም ዝሻምዎ ዘሎ፣ በቲ ኤዲቲንግ ገይሮም፣ በቲ ንብሎ ዘለና ሲኔማቶግራፊ ገይሮም ሲ ነቲ ኢማጂኔሽን ናይቲ ሰብ፣ ነቲ ፈጠራ ናይቲ ሰብ ወይ ነቲ እሱ ዝህቦ ዛንታ፣ ነቲ እሱ ዝህቦ ዝኽሪ እዮም ዝቐትልዎ ዘሎ መስለኒ። ያ ክበሃል ይኽእል እዩ። ልክዕ ኣይተጋግኻን፣ ልክዕ። ምክንያቱ ኢማጂኔሽን ናይ ደቂ ሰባት ብጣዕሚ እዩ ዓብዪ እዩ ማለት ክትግምግሞ ከማን ኣይትኽእልን ኢኻ። ንሕና ኢማጂን ንገብሮ፣ ምክንያቱ ኢማጂኔሽን ናትና እዚ ካብ ምሳና ዝዓበየ እዩ። ኣብ ከባቢና ዝተሰኣለ ስእልታት ኩሉ ግዜ ተሰኒዱ እዩ ዝፀንሕ። ካብኡ ተጠቂሙ እዩ ሓንጎልና ሓደ ስእሊ ዝፈጥር። ሕጂ ነዚ ናትና ፈጠራዊ ክእለት ናይ ደቂ ሰባት እንድሕር ደኣ ኣፍሪስካዮ ገበን እዩ ኣይኮይኑ ስምዓኒ፣ ናይ ስነ ጥበብ ገበን እዩ። ግን ኣይገደፍኩም ተፍርስዎ ኣለኹም። እንታይ ሞ ክንገብረኩም ኢና? እንታይ ሞ ክንገብር ኢና? ቅሬታ ጥራይ ኢና ንሓትት ንኽእል። እንታይ መሳርሒ ትጥቀም ሕጂ? ምስኣ ከዓኒ እንታይ ተማሂርካ ነዚ ንብሎ ዘለና ዝምልከት ኣብ ጀርመን ምስ መጻኻ? ክልቲኤን ክትምልሰለይ። ሕጂ ኣብዚ ምስ መጻኹ ዝወሰድክዎ ንኣሽቱ ኮርስ ዘይኮይኑ ዝበዝሕ ባዕለይ ዝመሃሮ እዩ። ኩሉ ግዜ ባዕልኻ ኢኻ? ባዕለይ ኩሉ ግዜ ዝመሃር ኣብ ከምዚ ኣብ ስነ ጥበብ መጺኻ። ኦኬ፣ ሕራይ። መሳርሒታት ከዓ እንታይ ሞት ንፊልም ዘድልየካ መሳርሒ ፍሉጥ እዩ። እቲ ካሜራን እቲ ኮምፒውተርን የድልየካ። ላይት መብራህትታት ከዓ ኣገዳሲ እዩ። ናይ ድምፂ መሳርሒታት እውን ዓብዪ ክስታይ። እዚ ኩሉ ባዕልኻ ዝገዛእካዮ እዩ? እዚ ኩሉ ባዕለየ ማለት እዩ። ፕሮግራም እንታይ ትጥቀም? ፕሮግራም ልክዕ ከምታ ዝበልኩኻ ኣዶብ ፕሪሚየር እዩ። ምስ ኣዶብ ገና ኣይተፋታሕናን። ክሳብ ሕጂ? ክሳብ ሕጂ። ዳቪንቺ ዝበልፅ ዝብሉ ሰባት ኣለዉ። ዳቪንቺ ዝበዝሕ ግዜ ንካለሪን ይጠቕመካ። ኣብ ካለሪን ይጠቅም እዩ። ድሓር ፍሪ ሶፍትዌር እዩ። ብዙሕ እቲ ናቱ ፅቡቅ እዩ፣ ግን ክንዲ ናይ ኣዶብ ክመፅእ ኣይክእልን። ብናትካ እምነት? ብናተይ እምነት፣ ብናተይ ገለ ዝረኣኽዎ ተመክሮ ከዓ ወይ ዝፈተንክዎ ኣብ ኩሉ ተተናኺፈ ኣለኹ። ኣብ ኣዶብ ጥራይ ዘይኮንኩ ኩሎም ማለት እዩ። ፋይናል ካት ፈቲነ ኣለኹ። ዳቪንቺ እውን ቁሩብ ፈቲነ ነይረ። ኦኬ፣ ያ። ከመይ የዋፀካ? ትኽፈል ዲኻ? ብልቓሕ ዲኻ ትሰርሖ? ኣሕልፈልና ድዮም ዝብሉኻ? ንኣታዊ ዝምልከት። ሕውስዋስ ናይ ኩሉ እዩ ክንብሎ ንኽእል ኢና። ሕውስዋስ ናይ ኩሉ እዩ። ከከም ክስታይ እዩ ማለት ሲ፣ ሕልና ዘለዎ ሰብ ክኸፍል ዝኽእል ነቲ ድኻምካ ወላ ነቲ ናትካ ብቕዓት እዩ ርእዩ ሲ ይኸፍል እዩ። ኣብ ምጅማር ዘሎ ሰብ ከዓ ንኸዓ ክውፅኦ ኣይደልን ኩሉ ግዜ። እንታይ ማለት እዩ ምጅማር ዘሎ ማለት? ኣብ ምጅማር ኣብቲ ስነ ጥበብ ኣብ ምጅማር ወይ ሓድሽ ነገራት ብሕጂ ዝኣትዎ ዘሎ ነቲ ስነ ጥበብ ግን ከዓ ብቕዓት ዘለዎ ሰብ ብገንዘብ ካልኩሌት ክገብር ኣይደልን ምስኡ። ምክንያቱ ኣነ ዝሓለፍኮ ሂወት ስለ ዝዝክር ኣብቲ ሰዓት ከመይ ሓሊፈ ስለ ዝፈልጥ፣ ኣነ ከዓ ኣብ ሰባት ከዓ ይኣምን እየ። ከምዚ ኣነ ክገብሮ ዝከኣልኩ ሲ ንምንታይ ካልኦት ክገብርዎ ዘይክእሉ እየ ዝብል። ስለዚ ብታ ሓገዝ ዝደልይዋ ሰዓት ከዓ ይሕግዝ እየ ማለት እዩ። ሕጂ ሕውስዋት ናይ ኩሉ እዩ ክብለካ ክእል። ያ፣ ብጣዕሚ ፅቡቅ። እዋ፣ ፍርቂ ሰዓት ዝሓሰብናዮ ናብ ሰዓት ገፁ ከይዱ ዘዕላልና። ገሊፅካለይ፣ ያ፣ ፅቡቅ ገሊፅካለይ። ምክንያቱ ከምኡ እዩ ንዓና ዝጎድለና ዘሎ፣ ነቲ ኣብ ሞያ ዘሎ ሰብና፣ ዜጋና፣ ሓውና፣ መተዓቢትና፣ መተዓቢትና ሲ ኣይንፈልጦን ኢና። ልክዕ ኣለኹ። ያ፣ ሕጅስ ዝያዳ ንምልላይ ገለ ኢለ ሓላፍነት ከዓ ነሰክመካ ነገረ መንገድና ብዙሕ ዝፅበየካ ኣሎ። ብዙሕ ዛንታታት ናይ ሲና፣ ዛንታታት ናይ ማዓስከራት፣ ዛንታታት ናይ ባሕሪ፣ ዛንታታት ናይ ኤርትራ ዘላ ወላዲት ወላዲ፣ ብዙሕ ብዙሕ ዝፅበየካ ኣሎ። ይኣምን፣ እዚ ኩሉ ኣብ ዘየደቅሰኒ ነገራት እዩ፣ ኩሉ ግዜ ኣብ ርእሰይ ኣሎ። ጥራይ እቲ ግዜን ቦታን ጥራይ ዝፅበየሉ ዘለኹ። ተስፋ ንገብር። ያ፣ ፅቡቅ። ካልእ ናይ መጨረሻ ትብሎ እንተለካ ዕድል ክበካ እሞ ብከምዚ ክንፋኖ ማለት እዩ፣ ክንውድእ። ማለት ኩሉ ተባሂሉ እዩ። ኣነ ለበዋ ጥራይ ነቶም ከምዚ ዝበልካዮም ስነ ጥበባውያን፣ ከምዚ እቲ ናይ ብሓቂ ስነ ጥበባዊ ዝበሃል ክሕሱ ዓቕሚ ዘይብሉ ሰብ ጥራይ እዩ። እንሻሎ ከምቲ ንሱ ወይ ንሳ ኣብ ክፍለጥ ከሎ ካብ ህዝቡ ወይ ህዝባ ድምፅን ሞራልን ረኪቡ ዝተንስአ፣ ህዝቡ ኣብ ጠልቦ ሰዓት ከዓ እዋን ክህሉ ወይ ድምፂ ክኾኖ ሞራላዊ ግዴታ ኣለዎ ኩልና ማለት እዩ፣ ነፍሰይ ከየውፃኹ። እንተዘይኮይኑ ዕምሩ ኣብቲ ጥበብ ነዊሕ ኣይኮነን። ከምዚ እዚ ዓውዲ ከዓ ዘይከምቲ ካልእ ዓውድታት ንሕስያ የብሉን ኢለካ ነይረ ኣንተ። ሓንሳብ ተወዲዕካ ንክትንስእ ኣዝዩ ፀቢብ እዩ ትዕድል። ሰበይ ሰብካ እውን የብሉን። ሕጂ ጌጋ ከይገብሩ ብጣዕሚ ይምሕፀን ማለት ንኩሎም ስነ ጥበባውያን ኣብቲ ስነ ጥበብ ዘለዉ ንከይሕስዉ ከዓ ይላቦ። እዚአን ክብለን ዝደሊ። ፅቡቅ፣ ያ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። ያ፣ ኣዝየ የመስግነካ ሰሎሞን፣ መንእሰይ ሰሎሞን ፀሃየ ካብ ጀርመን፣ ሰኣላይ፣ ኤዲተር ኤንድ ደራሲ ኢኻ እውን። ክልተ ፊልምታት ኣበርኪትካ ኣለኻ እሞ ኣብ ጀርመን ኮይንካ። ኣብ ጀርመን። ናይ መፃኢ መደባትካ እንታይ እዩ? ናይ መፃኢ መደባተይ እሱ እዩ፣ በቃ እቲ ጥበብ እዩ፣ ኩሉ ግዜ ኣብ ውሽጠይ ዘሎ እሱ እዩ። ክሳብታ ናይ መወዳእታ ዓቕመይ ዘፍቀዶ ማለት እዩ፣ ክሳብ ብሂወት ዘለኹላ ሰዓት ከበርክት እየ ንህዝበይ ማለት እዩ። መቃልሕ ክኾነ እየ። ናይ መጨረሻ ሓንቲ ሕቶ ተሪፋትኒ ኣላ፣ ወዲአ እንዳበልኩ ከምኡ ኣጓንፊ ሓንሳብ ሓንሳብ። ኣብዚ ማሕበራዊ ሜድያ ኣብዚ ናይ ካልኦት ሃገራት ንሪኦ ከለና ሲ እዞም ናይ ኤዲቲንግ ዝኽእሉ፣ ናይ ካሜራ ዝኽእሉ፣ ገለ ዝኽእሉ ሲ ኣብ ዩቱብ እንዳወፁ ምህሩ እዮም ንዜጋታት፣ በቲ ቋንቋ እንግሊሽ ክኸውን ይኽእል፣ ዓረብ ክኸውን ይኽእል፣ ገለ ክኸውን ይኽእል። ኤርትራውያን ኣብዚ ብዙሕ ኣይኮንኩምን። ከመይ ትሪኦ ንስኻ? እተን ዘለዋኻስ ኣብ ዩቱብ ናይ ዩቱብ ቻነል ከፊትካ ነቲ ዘይፈልጥ ክተፍልጦ ናይ ምድላይ ወይ ናይ ምፍታን ተበግሶታት ከመይ ትሪኦ ንስኻ? ከመይ፣ እንታይ ይመስለካ? ብጣዕሚ ይድግፎ። ገርመካ እውን ኣንቶይ ምናልባት ረሲዐያ ክኸውን እምበር ካብቲ ሓደ ካብቲ መደባተይ ከምኡ ኣለኒ፣ ከም መደባት ማለት እዩ። ቁሩብቲ ማተርያልስ ንህዝቢ ብክርድኦ ዝኽእል ኣቀራርባ ንኸተቕርቦ ብዙሕ ፃዕሪ ስለ ዘድልዮ፣ ምክንያቱ ሲምፕል ወይ ኣቕልል ኣቢልካ ከተምፅኦ ሓደ ነገር ብጣዕሚ እዩ ከቢድ፣ ግዜን ኩሉ ዝወስድ እዩ። ምክንያቱ ቀሊል ኩሉ ግዜ ሰብ ቀሊል ከም ቀሊል ወስዶ እሞ ግን ቀሊል ከቢድ እዩ። ሕጂ ንከምኡ ዝኸውን መንገድታት ክፈጥር ፈተና ኣለኹ። ኩሉ ግዜ ድሕሪ መጋረጃ ኮይነ እየ ዝሰርሕ ነይረ፣ ሕጂ ግን ዳርጋ ቁሩብ ክንቅልቀል ጅምር ኣለኹ፣ ምክንያቱ ኣማራፂ ተሳኢኑ። ከም ዝበልካ ኣብ ድሕሪ መጋረጃ ኣብ ድሕሪት እየ ዝፍለጥ፣ ከምዚ ሕጂ ዝበልካዮ ንስኻ ግን ክመፅእ ኣብዚ ጀርመን እውን ምስ ዝኾነ ማሕበር ፕሮጀክት ኡቡንቱ ዝበሃሉ ፕሮጀክት ኣብ ፍራንክፈርት ዝኾነ ከምኡ ዓይነት መደብ ንኤርትራውያን ኣብ ዓቕሚ ምምዕባል በቲ ናተይ ሞያ በቲ ዘለኒ ናይ ኣርባዕቲኡ ክስታይ ማለት እዩ ከበርክት እውን ቃል ኣትየሎም ኣለኹ። ኣብኡ እውን ክሳተፍ ኢና ማለት እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ያ፣ ታንክ ዩ ሰሌ፣ የቐንየለይ ብጣዕሚ። ታንክ ዩ ሻዊ፣ ብጣዕሚ የመስግነካ። ኣብ ካልእ ኣጋጣሚ ካልእ ስራሕ ክንራኸብ ተስፋ ገብር። ብጣዕሚ እየ ዘመስግነካ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙ ኣሎ። ፓሪስ ካብ ዝርከብ ቋሚ ስቱድዮና ምሳኻትኩም ዝጸናሕኩ ኣማኑኤል ግርማየ። ሰላም።